ሰላም፣ እንታይ ኢና ንሰምዕ ኣለና? እዚ ትሪእዎ ዘለኹም፣ ሸውዓተ ግዜ ዝተፋትሐ ሰብ ከኣ መኪናይ ናፊቐ። ክነግረኪ ከኣኒ ማኪናይ እውን ኣዝየ ናፊቐያ ስለ ዘለኹ፣ ንምናሴ ሓወይ ክትድውልሉ ኢኺ። ኩሉ ነገር ማለት እዩ። ድሕን ኣነ ኣነ ስኢልካ ደየድሊ ባህርታት ጌርካ ከኣኒ ብመንጽር ልክዕ እታ ትሕትና ትድፈር፣ ሕማቕ ነገራት፣ ዋላ ኣብ ኣእምሮኻ ደየለ ጸቕጥታት ትፈጥረልካ ገለ። ዝኾነ ሰብ ብዛዕባ ህይወት፣ ዝኾነ ሰብ ህይወት ከጥፍእ ከሎ ዝተፈላለየ ሪዝን ክህልዎ ይኽእል እዩ። እቲ ምኽንያት ከኣ ሓደ ሓደ ግዜ ንስኻ ክትበጽሖ ዘይትኽእል ቃንዛ ክህልዎ ይኽእል እዩ እቲ ሰብ። ከምኡ እውን እዚኦም ብቻ ኣይኮኑን። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም ብዛዕባይ ከዕልሉ። ኣይንስነት ከላ ተምሲለይ ዘዕበየላ ተምሲለይ። እንዳ ሓሞይ ዝሃቡኒ ብዕሬ ኣጥፊአዮም ምሳኺ ክውዕሌ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም ናዚ ዩቲዩብ ቻናል ዝተኸታተልቲ፣ ሎማዓንቲ ብጣዕሚ ብሓድሽ መልክዕ እየ ተመሊሰ መፅአ እኒኹ። ከም ትሪእዎ ኣለኹም ስቱድዮ ቀይረ ከችለ እኒኹ። እቲ ቻናል ብጣዕሚ እዩ ዝዓቢ ኣሎ። የቐንየለይ ክብለኩም ይደሊ። ሳብስክራይብ ዘይገበርኩም ሰባት ሳብስክራይብ ግበሩ። እታ ቪድዮ ድማ ላይክ ገይርኩም ጀምርዋ። ንኸዳ ቪድዮና። መጀመርታ እኮ ኣብ ፍቕሪ ከለኻ ኩሉ ኣይረኣየካን እዩ። እቲ ቀጢን ከም ሓፊስ፣ እቲ ሕማቕ ጠባይ ከም ጽቡቕ፣ ኩሉ ኢኻ ትሽፍኖ ፍቕሪ ስለ ዘሎ እዩ። ፍቕሪ ድማኒ ከም ቆልዓ ምክንኻን ይደሊ። ፍቕሪ ከም ተኽሊ ምክንኻን ይደሊ። እንተ ደኣ ደይተኸናኺንካዮ ክሓርር እዩ። እቲ ቆልዓኸ ክጉዳእ እዩ። ስለዚ እንተ ደኣ እቲ ፍቕሪ ተወዲኡ ምልክቱ እንታይ ድዩ? ጌጋ ተናዲ። ከምዚ ማለት እኮ እዩ። እቲ ቀደም ትሽፍኖ ነበርካ። ከምዚ እንተኾነኸ ምጽዋር ጠፍእ፣ ጣዕሳ ክፋለጥ በርን መውጽኢ ትደሊ፣ መህደሚ ትደሊ፣ ናይ ሴክስ፣ ናይ ግብረ ስጋ ሸውሃት ትጠፍእ፣ ምትሕቑቓፍ ይቕንስ፣ ምትሕግጋዝ፣ እቲ ሰሓቕ ከም ቀደም ዘይጠቅም ዘስሕቐካ ዝነበረ፣ ሙሉእ ለይቲ ከተዕልል ክትስሕቕ ትሓድር ዝነበርካ፣ እቲ ዕላል ይጠፍኣካ፣ ምስ ሰብ ከለኻ በይንኻ ይስምዓካ፣ ምስጢር ትተሓባባእ። እዚ እንታይ እዩ? እቲ ፍቕሪ ጨኑ ኣሎ። ንምንታይ? ድኹዒ ውሒጥካ፣ ማይ ኣውሒጥካሉ፣ ሓርር ኣሎ። ፍቕሪ እውን ሓራራ እዩ። ክትብገስ ከለኻ ካብ ገዛ እንታይ ኢለካ? እንታይ ኢለካ? ማርሻቤዲ፣ ማርሻቤዲ ጌርካ ኺድ ዶ ኢለካሲ? ከምኡ ዶ ኢለካ? እወ። ጽርግያስ ኣይትርገጾ፣ እቲ ጸሊም ዶ ኢለካሲ? እወ። እንታይ ዲኻ ናብ ጽርግያ ዘእቱ ነይርካ? ኣጋጣሚ እንዳ ሓደጋ እንዶ ትወስድ እንዲ እንታ ሸቕዋ ሓወይ። ሓደ በንታ ኣይኮነን። ነዚ ምስኪን ሰብኣይ እምበር ኣብ ዘይ ሸይጣኑ ክተእትዎ። እዚ ፍጥነት ነይርካ እዩ። ዘይነበረኒ። ክንደይ ነይርካ? 10 ዝኸይድ ነይረ። 10 ፍጥነት? 10። እዚ ፍጥነት ነይርዎ። እ? እብለካ ኣለኹ እንዶ። ምስ ኣባጊዕ ዘሎ መሲልዎ፣ 100 እንዳረገጸ ጽርግያ፣ ጽርግያ። ኣታ ግደፍ፣ ግደፍ፣ ኣታ ሸቕዋይ፣ ዋ፣ ተኒን ሕዘለይ፣ ተኒን ሕዝዎ፣ ሕዝዎ። ጥራሕ፣ ሕወ ጥራይ፣ ሕወ ጥራሕ ዝገድፈካ ከይመስለካ። ስፋይ። ደሓን ወዓል። እ? ስፋይ። ኣቤት፣ ኣቤት። ና ስፋይ። ኣቤት፣ እ? ቴሌፎን ይሓዝ። ሓዝ፣ ሓዝ። ሂብኒ ኣሎ። ኩሉ ኦርኒክ ናቱ ተቐቢለ ኣለኹ። እወ፣ እወ፣ ኣነ እንደ ሓወይ ተሃሪምኒ ዘሎ ናተይ ሓዝ። ሓራ። ሸውዓተ፣ ሩት፣ ሓሙሽተ፣ ሽዱሽተ፣ ሽዱሽተ። ሓራ ሒዘ ኣለኹ። ሓራ። ደሓን ወዓል። ሓራ። ስፋይ። ኣቤት። ዝበጠለይ እስከ። ሓራ። ሕዛ፣ ዝበጠለይ። ዘቢጣ፣ ዘቢጣ ስፋይ። ደሓን ወዓል። ስፋይ። ኣቤት፣ ኣቤት። ምስፋይ። እ? መስመር ግናይ እንዲ ደሎ። እ። ናይ ዳዲ ክበክ። መን ዳሉ ዳዲ? ፋዘረይ። እ? ፋዘረይ። እቲ ክስተን 16። ሒዘ፣ ሒዘ። ከይደ በሎ። ስፋይ። ኣቤት። ብዛዕባ እዚ ቆልዓ ኣይትሰከፍ። ሓራሽ። ኣነ ግን ልበይ ጽቡቕ ስለ ደየለ፣ ደቂቕ ደቂቕ ምዝባጥ ከድልየኒ እዩ። ደውለለይ። ክከታተለካ እየ ደሓን። ተኸታተለኒ። ክከታተለካ። ሞራለይ ምሳይ የለን። ሕራይ ደሓን ኣጆኻ። በጃኻ ስፋይ፣ ድውል ድውል ኣብለለይ። ክድውለልካ እየ። ደሃየይ ይግበር ስፋይ። ኣብ 5 ደቂቕ ክድውለልካ እየ። ሕራይ። ከይደ በሉ ደሓን። ሕራይ ስፋይ። ስፋይ። ኣቤት። ስፋይ፣ ቻው እየ ዝብለካ ዘለኹ። ሕራይ፣ ስፋይ። ቻው። ሕራይ ስፋይ። መርሓባ ጽብቕቲ። ኣቦሓጎይ እስከ እንታይ ይብለኒ ነይሩ? ጽብቕቲ ጓልን ሸዊት ዕፉን ረጊጽካ ኣይትሕለፎም ይብለኒ ነይሩ። ብጣዕሚ ኢኺ ጽብቕቲ። የቐንየለይ። ኮኾብ እበሃል። ኣቲ እንታይ ኮይኖም ኣቲ? ንስኺ ትመስልሲ ኮኾብ እዛ ምሸት ትወጽእ? ኣበይ ከይዳቶም ጸሓይ? የቐንየለይ ኣብዚሕካለይ። ናትኪ እየ ሂበኪ። ስደተኛ ጥራይ ከይትብልኒ። እወ። እውይ፣ እዚ ግዜ ክጭክን። እውይ፣ ተኾርምየኒ። ኣቲ ንስኺ ትመስሊ ስደተኛ? እዋይ ግዜ። መን ኢኻ ሽምካ? ክላእ፣ ስቕ ኢልካ ኢና ሽምና በጃኺ። ኣለዉ ክንዶ መሻኪን እቶም ስድራና በቃ ከይበልዑ በሊዕና ኢሎም ተመስገን እብሉ፣ ደይብሎም ኣለና ኢሎም ተመስገን እብሉ፣ ኣብ ደይ ተመስገን ተመስገን ኢሎምና። ከምኡ እባ ኣይትበል፣ እዚ ኩሉ ጥዑም ጠባይ ሒዝካ ከለኻ። ዓጽሚ ሃብኪ። ከምዚኣ ኢልኪ እኮ ብእግርኺ ኣይትኸድን ኢኺ፣ ባዕለይ ዝኸፍሎ ኮንትራት ታክሲ ገይረ ክሰደኪ እየ። እዋይ ተኾርምየኒ። እንታይ ኢኻ ደሊኻ ዳ? መን ምዃና ደይፈለጥካስ ዓፈርፈር ትብል? እዚኣ ኮኾብ ሓደ ሓደ ግዜ ከማን ጸሓይ እዮም ዝብላ። ረቢሸ ድየ? ኣይረበሽካን። ግዳ ወዲኻ ዲኻ? እንታይ ድዩ መሲልካ ሰሓቢ? ኣነ ከምዞም ካልኦት ጅጅማጃ ኣወዳት ቴሌፎንካ ሃብና ገለ እናበሉ ዝሸግሩ ከምኦም ኣይኮንኩን። ባዕላ ቴሌፎና ከም ትህብኒ እየ ዝገብር። ሽዑ እያ ጥራይ ተጸበ እምበር ባዕላ ክትህበኒ። ሸይ፣ ሸይ። እንካ፣ ቴሌፎን ሒዘ። ኢለካ ምሽ። ኣታ ክንዲ ክትደፍር ኢኻ፣ ንዓዝካ ሕለፍ፣ ሕለፍ። ዓይኒ ውጻእ። ኣታ ኾንካ እታ ንቴሌፎን ምሃብሲ ክንድዚ? ኮኾበይ፣ ክድውለልኪ እየ፣ ክድውለልኪ። ኮኾብ፣ ኮኾብ፣ ኮኾበይ፣ ኮኾብ፣ ኮኾብ፣ ኮኾበይ። ኮኪየ፣ በቃ ክድውል እየ፣ ወላ ካብ ቀበሌ ኣምፂአ ክድውል እየ። ኣታ ነጅስ ከርእየካ ኢኻ ንዓኻ። ኮኾብ ዘለዎም ዝባንኦም እስከ ዓልላሎም። ኮኪየ ሽኮር። እታ ክንጽበያ ዝጸናሕና ሕቶ፣ ምስጋና ሽንግርዋ ብሽንግርዋ ኣትያ ዝገበረቶ፣ ካብ ምንታይ ተበጊሳ ከም ዝገበረቶ ብዩቱብ ቻነላ ሓቢራ ኣላ። ዩቱብ ቻነላ እዛ ትርእይዋ ዘለኹም እያ። እስከ እታ ሕቶ ንስማዓያ፣ መልሲ ከኣ ንስማዕ ማለት እዩ። ላይክ ኣይትረስዑ። ብሩኽ ቀዳመ ሰንበት እንዳበልኩ እየ። ሰናይ ምክትታል። ክትላገጺ ኣቲኺ ዲኺ ኣብ ሽንግርዋ ወይ፣ ያ፣ ምሻሎ ናይ ብሓቂ ክትደርፊ ኢልኪ ኢኻ ኣቲኺ። ሓደ ካብ ስነ ጥበባውያን ናይ ኤርትራ ንግዚኡ ደሓን እጽናሕልና ሽሙ። ኦኬ። ሕጂ እንታይ ይብል፣ ኣብ ሽንግርዋ ኣቲኺሲ፣ ደርፊ ዘይኮነ እሞ ድረፊ ተመሊስኪ ከኣ ታንኩም ድሕለፍኩኒ ክትብሊ ትኽእሊ ዲኺ ብለኒ። ብጣዕሚ ፈትየዮ እቲ ሓሳቡ። እዋእ፣ እገብር ጸገም የብሉን ኢለ። ሕጂ እቲ ዘረባ ኣይሃበንን፣ ወላ እቲ ደርፊ ምርጫ ወላ ኣይሃበንን፣ ናይ ባዕለይ እዩ። እሶም እንታይ እዩ ይዛረቡ ስለ ደይንፈልጥ፣ ብሓፈሻ እሱ እቲ ኢድያ ይሂብ፣ እቲ ሓሳብ ይሂብኒ። ያ። ኣትክዲ ኮነ ተሪፍኪ፣ እንታይ ኮንኩም ደይሕለፍኩምኒ ኢልካ ከዓ መሊስኪ ተኻትዕዮም ኢለኒ። ሕጂ እቲ ሓሳብ፣ ንኩሉ ሰብ ብሩህ ክኸውን፣ እቲ መድረኽ ማለት እዩ፣ እቲ ናይ ሽንጉርዋ መድረኽ ሰብስ ኮንፊደንስ ገይሩ ብርእሰ ተኣማንነት ምእታን መጺኡ ክደርፍ። ኣሽንኳይ ዶ ኣነ ክእለት ደይብለይ ግጥሚ ደየጽናዕኩ ደርፊ ሒዘ መጽየ፣ እቲ ናይ ሓቂ ክእለትን ተውህቦን ዘለዎ ናይ ደርፊ፣ እሱስ ናይ ሓቂ መጺኡ ብትብዓት ኮንፊደንስ ገይሩ ክወዳደር። እሱ ሓሳቡ ነይሩ። እሱ እዩ እቲ ሓሳብ። ኦኬ። እወ፣ ወላ እቲ ኣነ መቐበሊየይ ከማን እሱ እዩ። ኦኬ። ጽቡቕ ሓሳብ ከምዚ ኢለ መቐበሊየይ። ካብኡ ኣብኡ ምስ ኣተኹ ግን ናቶም ዘረባ፣ ናቶም መልሲ፣ ንባዕለይ ወላስ ኩሉ ሓድሽ እዩ ነይሩ። ናቶም ከምኡ ኢሎም ክብሉኒ ከም ድመላለሶም ፈሊጠ ነይረ፣ ግን እቲ ናቶም ቃላት ወላሲ ክስታይ እዩ ነይሩ። ከምቲ ዝረኣኽዮ ማለት እዩ። ንዓይ ከዓ ስለ ተዳልየ ደኣተኹ መልሲ ይጠፍአንን። ዘረባ ግን ካብ ውሽጠይ ሃንደበት ድወፀ እዩ። ያ። ምስ በሉንስ ተዳልየ ስለ ዝጸናሕኩ ኣይፈራሕኩን። ካልኣይ ብዕላማ ስለ ኣትየዮ ዘለኹ ወላ ሓንቲ ኣይፈራሕኩን። ዝኾነ ሰብ ብዛዕባ ህይወት፣ ዝኾነ ሰብ ህይወት ከጥፍእ ከሎ ዝተፈላለየ ሪዝን ክህልዎ ይኽእል እዩ። እቲ ምኽንያት ከዓ ሓደ ሓደ ግዜ ንስኻ ክትበጽሖ ዘይትኽእል ቃንዛ ክህልዎ ይኽእል እዩ እቲ ሰብ። ኣባና ሓደ ሓደገኛ ኣተሓሳስባ ተፈጢሩ ኣሎ። ንሱ ድማ እንታይ መሲልኩም? ገንዘብ ስለ ዘለካ፣ ሃፍቲ ስለ ዘለካ፣ ቪላ ስለ ዘለካ፣ ኩሉ ነገር ወኒንካ ማለት ኣይኮነን። ተረዲእኩም ዶ? ኩሉ ነገርስ ወኒንካ ማለት ኣይኮነን። ሰብ ካልእ ርእሱ ዝኸኣለ ተጽዕኖ እውን ክህልዎ ይኽእል። ትራውማ ኣሎ፣ ዲፕሬሽን ኣሎ፣ መዓት ሪዝን ኣሎ ንኸምኡ ንክትከውን። ሶ ግድን ኣይኮነን ሓደ ሰብ ጥራሕ በቃ ባይ ዘ ወይ፣ መብዛሕትኡ ሰብ እኮ ምሽ ስእነት ነይሩና። ኣብ ግዜ ስእነት፣ ባይ ዘ ወይ፣ ኣብ ግዜ ስእነት ዝመውት ሰብ ካብ ዝመውት ሰብ፣ ብስእነት ካብ ዝመውት ሰብ ብጽጋብ ዝመውት ሰብ ይበዝሕ ኣብዚ ዓለም። ብጽጋብ ክብለኩም ሲ ኩሉ ነገር ምስ ረኸብና፣ ኩሉ ነገር ምስ ሓለፈልካ ሓደ ሓደ ግዜ ባዶነት ዝስምዓካ እዩ። ስለዚ እንታይ እየ ዝብለኩም ዘለኹ ኣነ መሲልኩም? ነገራት ምስ ማቴሪያሊዝም ብዛዕባ ቴሌፎን ኣላቶ፣ ቪላ ኣለዎ፣ እዚ ኣየር ኣላቶ፣ እሱ ድዩ እቲ ቁም ነገር? ኣይኮነን። ኣብ ህይወት ሓደ ሓደ ግዜ ትቃለሰሎም ነገራት እንተተወዲኦም እኮ ህይወት ቦሪንግ እኮ ትኾን። ህይወት እኮ ቦሪንግ እኮ ትኾኖ እኮ ክትከውን ትኽእል እያ ሓደ ሰብ። ሓደ ሰብሲ ህይወት ትርጉም ኣልቦ እያ ክብለካ ይኽእል። ስለዚ እንታይ ክብል ደልየ ኣብ ዝርዝር ከይኣተኹ፣ ንዝኾነ ነገር ናቱ ጠንቂ ኣለዎ። ስለዚ ብኸምዚ ዓይኒ ርኢኹም ሰብ ብኸመይ ናብኡ በፂሑ፣ ስለምንታይ ናብኡ በፂሑ ናትና መሰረታዊ ነገር ኣይኮነን። ግን እቲ ግምታትኩም በብዝመስለካ መደምደምታ ምሃብ ግን መሰረቱ ጌጋ እዩ። ንዑ ተሓባቢርና ንኤርትራ ገጽና ንግበር። መገዲ መገዲ እዩ ዝወልድ፣ ስደት ስደት እዩ ዝወልድ። እዚ ናይ ስቕ ኢሉ ናይ ጸበብቲ ዘየለ፣ ኣብ ኤርትራ ዘየለ ስቕ ኢልካ ናይ ኣውራጃ ዶ ናይ ሃይማኖት ዶ ናይ ገለ ዶ ናይ ገለ ገዲፍኩም ናብታ ሓንሳእን ንሓዋሩን ከተዕቑበና ትኽእል ተፈጥራዊት ቦታና ንመለስ። ቃልሲ ዝበሃል ኣምር ኣብ ኣእምሮ ኩላትና ይእቶ። ግደፉ። ምቅላስ ዝበሃል ኣምር ኣብ ኣእምሮና ይእቶ። ኣብ ኣዲስ ኣበባ፣ ኣብ ዩጋንዳ፣ ኣብ ሱዳን፣ ኣብ ሊብያ ባንዴራ ሒዝኩም ዕውዕ ኣይትበሉ። ዓዲ የብልኩምን። ኣብተን ሃገራት ዝፍጠር ፖለቲካዊ ነውፂ ከዓ ቀዲሙ ንኤርትራዊ ይፀሉ። ኣብ ኢትዮጵያ ርኢና ኢና ዝተፈጥረ፣ ኣብ ኣዲስ ኣበባ ዝተፈጥረ ፖለቲካዊ ምቅያራት ንመን ታርጌት ገይሩ ርኢና ኢና። ንኤርትራዊ ታርጌት ገይሩ። ኣብይ ኣሕመድ ንኤርትራውያን፣ መንግስቲ ናይ ኣብይ ኣሕመድ ንኤርትራውያን ኣብ ቡረ ደርቢዎም ይመፅኡ። ቆልዓ ሰበይቲ ማይ እንዳበሉ። UN ድሕሪ ክንደይ መፂኡ ረዲኡ። መካይን ኣብ ቡረ ደርቢኖም። ዓሰብ ገለ ዝበሃል ከማን ሓሶት። ካብኡ ተጓቲቶም ዝተርፍ ተሪፉ ዝኣቱ ኣትዩ ገፈፍ ኢሎም እዮም። እዚ ኤርትራዊ። እዚ ዘይተቃለሰ ሲ መን እዩ ክቃለስ ዝግብኦ? ኣብ ሱዳን ኮይኑ ንዓና ይፍክረልና፣ ኣብ ሊብያ ኮይኑ ይፍክረልና፣ ኣብ ኣዲስ ኣበባ ኮይኑ ይፍክረልና፣ ንተቃለስቲ ለኪምካታ ዋ ተኾንኩም ለኒ። ኩላትና ዶ ጀምዓ ነርና? ድሕር ደ እስር ኮይኑ ንስኹም ኮፍ ኣቢልኩም ትመኽሩና። ክንደይ ግዜ ነገረካ ኣነ? ተዛሪበካ እኮ እየ። ግደፍ፣ እዚ ዘይትፈልጦ ኣይትእቶ። ዘይምልከተካ ኣይትግበር ኢለካ። ቢናም ዘይኮነ ይዛረብ። ኣበይ ኢኻ ትብለኒ? ኩሉ ግዜ ገጽ ከሊኻ እንትኸይድ። ሎቕመጥመጥ ኣይተ። ኣንታ ሎቕመጥመጥ ኣይብልና ኣነ። ምሳይ ዓርከይ ከደይ ንሱ። ንዓይ ከደይ ይዛረብ። ኣቲ ቤትኻ ኣበይ ሞ ቁም ነገር ተዛሪብኪ ትፈልጢ ኢኺ? ክንደይ ግዜ ሓይድናኪ? ዋ። ሊብሬተናቱ ምዃኑ ኢና ንፈልጥ ነርና። ከመይ ትፈልጥ? ከመይ ጌርካ ትፈልጥ? ኣቦ ሽኮ ብለና ነይሩ። ኢልካ እውን። ኣነስ ኢልኒ እንዳ። ኣነ ብሓሶት ኣይመስኩርኩ። ኣሚነዮ። ስለ ዝኣመንኩዎ ከኣ ኣነ ኣለካ እሞኒ እስኪ። የለካ ገደል ኣቲኻ ወደይ። ለኪምካ እሞ ሕጂ። ባእታት እኮ ኣይኮና ዲኹም መጺኹም? ኣይናፈቕኩምና እንዲኹም። ናፊቕናካ ኢና መጺና፣ እንታይ ትዛረብ ደሎ? ናፍቖት እኮ የድምጸና ኣሎ፣ ግን ትሕረቕ፣ መልስኻ ይሕርቕ ኣሎ። መሲልኒ፣ ኣሚንዮ፣ ናቱ እዩ ነይሩ፣ ከመይ ኢልና ትኸውን? ናቱ ድኾን ኣብ ከመይ ተኣሲርካ በቃ ተጋጊና እኮ ኢልና። ኣቲኻ ኣለኻ፣ ሕጂ ግን መማህሪ ኮነካ ተማሃሮ። በቃ ንመሃር ኣለና፣ ኣምላኽና ሒዝና ተረዲእካ ኣለኻ፣ ንመሃር ኣለና። ኮን ሕጂ መምስ ተሸገርካ። ና፣ ና፣ ንዓ ጥራይ ሕጂ። እንታይ የድልየካ? ኣታ ናይ ብልብኹም ዲኹም ኣታ ንእሱር እንታይ የድልየካ ይበሃል ኒታ ዝኾነ ናይ ሳሙና ኣሎ ናይ ላማ ናሪኹም ኣለኹም ጨጉሪ ዘገፍገፍ ናይ ቲንታ ናይ መቐምቀም ገ ኣይግድሰንን እዩ ናቱ። ንዓኻ ኢዳ ሓተካ ኣለኹ። ኣንቱም ጀማዓ ደይኮና ንሓን ዓይብ ክንኮን እቲ ቤት ዓይኒ። ሳሚ፣ እንታይ የድልየካ ንገረኒ። ኩሉ የድልየኒ፣ ኩሉ። ኩላ። ሓራይ እሞ ተኾንካ፣ ተኾንካ ትርብሽ ኣለኻ፣ ሓራይ እንታይ ከድልየካ? እንታይ እስኻ ከ እሳስ ደሓን ሓራይ እንታይ ትፈልጦ እስኻ ከ? ሲዳ፣ ይግረምክን ኣብ ዱባይ ከለኹ። እዋ፣ ዱባይ እውን ነርካ? ዘይረገጽክዋ ኣህጉር የላን። ዘይረኣኽወን ሃገራት ውሑዳት እየን። እዋ፣ ክንደይ ሃገራት ድኻ በጺሕካ? ሎስ ኣንጀለስ፣ ላስ ቬጋስ፣ ቴክሳስ፣ ዳላስ፣ ስካንዲኔቪያ ካንትሪ፣ ጋልፍ ኣረብ ሪፓብሊክ፣ ኣውሮጳ፣ ላቲን ኣሜሪካ፣ ሶ ኤንድ ሶ። ክንደይ ኢለ እሞ ቆጽሮ? ዝረኣኽዎ ሃገራት ቆጺረ ክውድእ ኣይክእልን እየ። ከምቲ ዝበልካና ኣብዘን ኩለን ሃገራት እንተ በጺሕካስ፣ ኣንታርክቲካስ ብጣዕሚ እዩ ቁሪ። ከመይ ኢልካ ደኣ ወዲእካ? ዶክተርካ ተኣዚዙልካ እንታይ ይገበር? እቲ ናይ ግሊ ትካለይ ናብ ዱባይ ክሪኦ ምስ ከድኩሲ፣ ኣጋጣሚ ብዘይ መጽናዕቲ ኣትየ። ብጣዕሚ ሃሩር ጸኒሕኒ፣ ብጣዕሚ ሃሩር ጸኒሕኒ። ስለዚ እቲ ሃሩር ኣብ ውሽጢ ነብሰይ ኣትዩ፣ ምውጻእ ኣብዩ። ሕጂ ዶክተር ካስትሮ፣ ፕራይቬት ዶክተር ናተይ እዩ። ግድን ኣንታርክቲካ ክኸይድ ንሱ እዩ ኣማኺሩኒ። እሞ ዶክተር ይኣዝዘልካ ኣንታርክቲካ ትኸይድ? ምስላ ኣውሮጳ ኣሎ። ኒድል ባይ ኒድል። እንታይ ከ ኒድል ባይ ኒድል? ኢሾኽ ብኢሾኽ እያ ትወጽእ ማለት እዩ። እቲ ሃሩር ናብ ዱባይ ኣብ ውሽጢ ነብሰይ ዝኣተወኒ ምውጻእ ምስ ኣበየ፣ ግድን እቲ ሃሩር ብዛሕሊ እዩ ዝወጽእ ኢሉ ናብ ኣንታርክቲካ ክኸይድ ዝኣዘዘለይ ዶክተር ካስትሮ እዩ። ብጣዕሚ ንፉዕ ዶክተር እዩ። እሞ ትፈልጦን ኢኽን ወርኡ የብልክንን ማለት እዩ። ካብ ሙሉእ ዓለም መጺኦም እዮም ናብ ዶክተር ካስትሮ ዝሕከሙ። ወረ ብኽንደይ ሽግር ኢኻ ትረኽቦ፣ ብኽንደይ ሪጋ፣ ካርዲ ሒዝካ ከይድካ ብቆጸራ ገለ እምበር፣ ምጺልካ እውን ኣይትረኽቦን ኢኻ። ወርኡ የብልክንን ማለት እዩ ዶክተር ካስትሮ። ብጣዕሚ ንፉዕ። ከምቲ ዝበልካና ኣብዘን ኩለን ሃገራት እንድሕር በጺሕካ ንስኻ ዩኤን ኢኻ። ምስ ዩኤን እውን ሸር ኣለኒ። ዋ፣ ምስ ዩኤን እውን ሸር ኣለኒ። ምስ ባንኪሙን ኣብ ጁባ ኢና ተራኺብና። እቲ ናተይ ናይ ግሊ ሆቴላት ምስ ረኣየ ተጸሊሉ፣ ተጸሊሉ፣ ተጸሊሉ። መን እዩ ዋና እዚ ኢሉ። ብኽንደይ ሰበሰብ በዞም ደላሎ ናይ ዓለም ኣለዉ። ኢንተርናሽናል ደላሎ ወርልድ ኣሶሲዬሽን ኢን ሃውስ ዝበሃሉ ብኦም ገይሩ እዩ ረኺቡኒ። ንምንታይ እዚ ኩሉ ደልዩ ረኺቡኒ እስኪ? ኣብቲ ፋይቭ ስታር ሆቴል ክሰርሖ ሓሲቡ ዘሎ ናብ ጁባ። ይኣይ ኣነ ምስኡ ሲ ሸር ክኣትወሉ። ሸር ከእትወሉ እኮ እዩ። ኣይገርመክን? ብኽንደይ ጸገም። ዋ፣ ናበይ ደኣ? ብሓንሳብ ከነምሲ ድዩ ኮና ፕሮግራም ኣውጺና? ኦኬ፣ ኦኬ። ጽባሕ ፍላይት ኣለኒ። ወለ፣ ካብ ወጻኢ ዲኽን መጺኽን? ካብ ገዛኻ ወጻኢ እኮ ኩሉ ወጻኢ እዩ። ሸቀጥ ኢና። ከምዚ ናትካ ብደገ ሽቅጥ፣ ንጣውልኡ ዝኾነ ኣስቤዛ ኢና ነምጽእ። ዶ? እሞ፣ እዚ ሕሳብ እኮ 180 እዩ። ሰለስቴና ሶስታና ኣውጺና ዶ ሸር ንግበር? ዓለም ሸር ጌርካ እዩ። ደሓን፣ ባዕልና ንከፍሎ ኢና። እዚ ኩሉ ጥዕምላ ኣጽጊብካናስ ኣይኮን? ቻው ጥራይ። ኖ፣ ሎሩ እንዲ ዘይባህልና። ባዕልና ንከፍሎ ኢና። ናይ ጋሽ ባርካ ነጋዶ እንዲና። ቻው ጥራይ። ዝገርመካ፣ ቅድሚ 10 ዓመት ኣብዚ ዞባ ጋሽ ባርካ ሰፊሕ ናይ ሕርሻ መሬት ነይሩኒ። ኣነ ኸ ስራሕ ገዲፈ ከደልካ? ጨጋዕ፣ ኣነ እኮ ኢንተርናሽናል ሃብታም መጽኤካ። ኣብ ዓለም ዘጉህየካን ዘሐጉሰካን ነገር እንታይ እዩ? ዘጉህየካ ማለት ከምዚ ደስ ዘይብለካ ድዩ? እዋ። ወይስ እዋ፣ ዘሕዝነካ? ማለትሲ ዘሐጉሰካን ዘሕዝነካን ዘጉህየካን። ወይ እንታይ ክትኮን ከለኻ ትጉሂ? እንታይ ክትርኢ ከለኻ? እንታይ ከጋጥመካ ከሎ? እዋ፣ ደሐጉሰኒ ነገር፣ ደስ ዝብለኒ ነገር፣ ሰብ ጽዒሩ፣ ርሂጹ፣ ፍረ ጻዕሩ ኣብ ዝኾነ ቦታ ክበጽሕ ከሎ፣ ፍረ ረሃጹ ናይ ድኻሙ ፍረ ክረክብ ከሎ፣ ውጽኢት ክረክብ ከሎ፣ ከምኡ ረኺቡ ክሪኦ ከለኹ ደስ ዝብለኒ። ጽቡቕ። ደስ ዝብለካ ምሽ ኣሎ? ብጣዕሚ። ሰብሲ እወ፣ ብዙሕ ነገር ከይዱ፣ ደኺሙ፣ ጽዒሩ፣ ወዲቑ፣ ተሲኡስ ሓደ ፍረ ክረክብ ከሎ ደስ ዝብለካ። እወ፣ ብጣዕሚ። ሕጂ ነዚ ማለትሲ እኳዕ ፈጠረሉ ትብሎ ሰብ ማለት እዩ። እዚ ደሐጉሰካ ከምኡ ክትርኢ። ንዝኾነ ሰብ እዩ እዚ ፍሉጥ እዩ። እዋ። ነዚ ጽቡቕ ነገር እዚ ንፈላለየሉስ የለን። ሓደ መግለጺ ክኸውን ዝኽእል፣ ዘጉህየኒ እኳ ዘይኮነስ ዘሕርቐኒ ነገር ግን፣ ዘጉህየካ ተኾይኑ ከምዚ ናብ ጓሂ ናብ ገለ ከይትኸይድ። እወ፣ ደሓን ዘሕርቐካ ወይ ደስ ዘይብለካ ነገር። ዘሕርቐካ ተኾይኑ ግን ደስ ዘይብለኒ ነገር፣ ብፍላይ ኣብዚ ግዜ እዚ፣ ኣብዚ ዘለናዮ ዘመን፣ ኣብዚ ዘለናዮ እዋን፣ ኣብዚ ዘለናዮ ግዜ፣ ኣብዚ ዘለናዮ ኩነታት፣ ሰብ ብዋጋ ሰብ ክረብሕ ክፍትን ክትሪኦ ከለኻ፣ ሰብ ብዋጋ ሰብ ንቕድሚት ክኸይድ ክትሪኦ ከለኻ፣ ብዋጋ ሰብ ክትረብሕ፣ ብዋጋ ሰብ ክትዓቢ ምድላይ ማለት እዩ። ሕጂ ኣብ ብዙሕ ሰባት እዩ፣ ሕጂ ወላ ኣብዚ ናትና ጥበብ ጥራሕ ዘይኮነስ ኣብዚ ናትና ኣሎ እንድዩ። ኣብ ኩሉ ክትሪኦ ከለኻ ግን ብዋጋ ሰብ ክትዓቢ ምፍታን፣ ብዋጋ ሰብ ክትረብሕ ምፍታን ማራ ይሕርቐኒ። ኣብዚ ምሻለ ምሕራቕ ጥራሕ ዘይኮነ ከማንሲ የንድደኒ፣ ውሽጠይ የንድደኒ። ሰብ ብዋጋ ጻዕሩ ጥራሕ ክረብሕ ኣለዎ፣ ብዋጋ ጻዕሩ ጥራሕ ማልሶ ክረክብ ኣለዎ። ሓቅኻ እንዲኻ። ብዋጋ ሰብ ክትረብሕን ብዋጋ ሰብ ክትዓብን ምፍታን ተሕርቐኒ ነገር ንዓይ በቃ ደይጻወራ ክሪኣ ከለኹ ከዓ ደይቅበላ ብእምሮይ ተሕርቐኒ ነገር። ሓቅኻ እንዲኻ እሞ ደይ ተሰኪፍካ እምበር ዝያዳ ደይ ፍቕሪ ከዓ ብኸምዚ ኮነ ዝግለጽ ሓወይ ናተይ። ዋዕ። ሕጂ ኣበይ ትፈልጠኒ ኮፍ ጥራይ በል። ካብዚ ናተይ ንላዕሊ ዳ ከመይ እሞ ክገልጸልኪ? መን እሞ ኣሎ ዝገልጾ ካብዚ ናተይ ዳ እሞ? እምቢ፣ ኣይከውንን። እምቢ። ኣይከውንን እዩ። እምቢ። ከይሓሰብኩሉ፣ ከይሓሰብኩሉስ እምቢ። ትሓስብሉ ኢኺ። ዋዕ፣ ወይ ክትሓስብሉ ኢኺ። ኣበለዉ በዓል ግዜ ሃበኒ፣ ክሓስበሉ እየ። ምድማር፣ ምምቃል፣ ምጉዳል ኩሉ። ኣበይ ፈልጠካ? ማትማቲክስ ኣበሎ። እሞ እንታይ ደኣ እሞ? ሃንደበት ክሓስበሉ እየ ድበሃል ቅድም። ኣነ ኸኣ ግዜ ክበኪ እየ፣ ሕሰብሉ። ኣንስ ጥዑይ ኣይኮንካን ዝሓወይ መዓረይ። እሞ ቁልቁል ብኣፋ እምቢ ትበልኒ፣ ክሓስበሉ ኸኣ በልና፣ ኣነ ኸኣ ቀስን። ሕሰብሉ ትፊፈ ይብል በጃ። ኣይከውንኒ፣ ኣይከውንኒ ዝሓወይ። ኣይከውንኒ እዩ። ክትሓስብሉ ኢኺ። ዋ፣ ትሓስቢ ኢኺ። ጥዑይስ ኣይኮንካ። እሞ ክትሓስብሉ ኢኺ። ዓለም ከኣ ብምሕሳብ እያ ትኸይድ። ዋ፣ ስራሕ ክትጅምር ትሓስብ፣ መርዓ እንድሕር ቆጺርካ ትሓስብ፣ ኩሉ ነገር ተቆጺርካ ትሓስብ። ከምዚ ኣነ ድሓተኩ ዘለኹ ንዓኺ ብፍቕራዊ ጉዳይ ዓበኻ ትሓስቢ፣ ኩሉ ክፈልጠካ፣ መጻኢና እንታይ ኢኻ፣ መን ኢኻ፣ ኩሉ እባ ሕሰብሉ እባ። ሕሰብሉ በጃ፣ ትፊተይ፣ በጃ። ኣይከውንኒ ዝሓወይ መዓረይ፣ እምበር ክጥዑይ ዲኻ? እንድሕር ደኣ ክሓስበሉ ኢልክኒ፣ እዚ ፕላን ኤ እዩ። ፕላን ቢ ብዚኣ ክድረክ እየ፣ ረያ፣ እዚኣ። እዚኣ ኣላ ፒሳ ገለ ዓይነት ኣብኣ ክድረክ እየ። ደሓን፣ ደሓን ዝሓወይ፣ ንስኻ ጥዑይ ኣይኮንካን፣ ምሕረት የውርደልካ። ዋ። ንዒ ፊፊ፣ ንዒ ጽባሕ ንጎ ከይትጠዓሲ ንዒ። ክትሓስብሉ ኢኺ በሊ። ወይለ፣ ኣነ ሰመረ ኣነ። ኣነ ሰመረ ሃብተማርያም ስምረይ ደኣ ዝገበርክዎ መዓሰ ደቁሰ ኮይነ። ገና፣ ገና እዚ ትርእዮ ዘለኺ ትብጻሕኹም እዩ። ገና ብሕጂ መርዓ ኣሎ፣ ሕጸ ኣሎ፣ ጽምቋ ኣሎ፣ ሓማውቲ ኣሎ፣ ብዙሕ ኣሎ። ሓዋዊሰዮ እንዴ ደሓን ተረዲእዮ ባዕሉ። ፊፊ፣ ፊፊ፣ ማ፣ ዋ፣ ወላ ብብሉቱዝ። ኣቲ ግደፍ። ከይዳ። ጎቦ ዓይኒ ክትርእያ ኣለኺ እዛ ሬስቶራንት። ክልተ ኣደ ኤርትራዊት እያ ደላ። ሓንቲ ዋጋ ትኸፍል ኣብታ ሃገር። ደቃ ትህብ ዋጋ ብምኽፋል ዘይትርብርብ ኣደ። ኣብዚ ድማ ደላ ኣብ ደገ ዓለም ዘላ ኤርትራዊት ኣደ ድማ እንታይ እያ መሲልኩም? እግራ ሰለፋን ኮፍ ኣቢላ ከምዚ ግፍጭል ኣቢላ ተደለየኒ ጸሊም ትህቦ፣ ተደለየኒ ፈረንጂ ትህቦ፣ ተደለየኒ ዝድኾነ ትህቦ። ደቃ ግን ኣብ ጎና እዩ። ዳሕራይ እንታይ ይገብሩ መሲልኩም? ኣብ ሚድያ ይወፁ እሞ እንታይ ይብሉ መሲልኩም? ዋ፣ ኣብ ጎኒ ሃገርና ኣለና፣ ኣብ ጎኒ ሃገርና ኮይና። ኣብ ደገ ዓለም ዘላ ኣደ ኤርትራዊት በለፀኛ እያ እብለካ ኣለኹ። በለፀኛ፣ ነብሳ ትፈቱ፣ ሃገራ ግን ኣይትፈቱን እያ፣ ህዝባ ግን ኣይትፈቱን እያ። እ? ኣብ ኤርትራ ከይደን እኮ ካብ ደገ መፅያ እንድሕር ተባሂሎም እንታይ ገብሩ መሲልኩም? ብጣዕሚ ጨካናት ምዃነን ክነግረኩም እየ ሕጂ። ሓንቲ ኤርትራዊት ካብዚ ኣደ እንድሕር ንኤርትራ ከይዳ ኣብ ገዛ እንድሕር ሃልያ፣ ኣብ ገዛ እንድሕር ኣትያ ክበጽሕዋ ንድመጹ መሓዙታ ይኹኑ ደቂ ሃገራ ይኹኑ ክዳን ዝጨኑ ጌርክን ከይትመጻ ገለ እዩ ዝበሃላ። ኣይገርመኩምን? ከመይ ብድዐታት ከም ዘለዎ ክነግረኩም ስለ ዝደለኹ እየ። ተረዲኩም ኣሎ? እዚ እኮ እዩ ዝበሃል። ሓደ ግዜ ኣብ ሓደ እንዳ ጽሉላት ሕክምና ክልተ ኣዕሩኽ ጃናታት ነይሮም። ሕጂ እዞም ክልተ ጃናታት እንታይ ገብሩ? ናብቲ ቤት ጽሕፈት ናይቲ ሕክምና ከይዶም ንሓደ ዶክተር እንታይ ይብልዎ? "ንሕና ሒሽና ስለ ዘሎ፣ ሓዊና ስለ ዘለና፣ በጃኻ ካብዚ ሕክምና ኣውጸና" ይብልዎ። እቲ ዶክተር ትቕብል ኣቢሉ እንታይ ይብሎም? "ኦኬ፣ ክነውጻኩም እንተኾይንና ክንፍትነኩም ኣለና፣ ፈቲንና ክነውጻኩም ኢና" ይብሎም። "በቃ ፈትነና፣ ድላይካ ንሕና ሓዊና ኢና" ገለ ይብልዎ። ኦኬ ኢሉ ነቲ ሓደ ገንዘብ ሂብዎ። እንታይ ኢልዎ? "ንስኻ ዓዳጋይ ኢኻ፣ ኣብዚ ድኳን ኣቲኻ ደስ ዝብለካ ገዚእኻ ውጻእ" ኢልዎ። ነቲ ሓደ እንታይ ገይርዎ? ሸቃጣይ ብውሽጢ እቲ ድኳን ገይርዎ ማለት እዩ። እቲ ዓዳጋይ እንታይ ገብር? ገንዘብ ሒዙ ትኽ ኢሉ ናብታ ድኳን ኣቱ። እትው ኢሉ፣ "ድንሽ ኣሎ ድዩ?" ኢልዎ። ሕጂ እቲ ብውሽጢ ዘሎ ጃና እዩ። እቲ ብደገ ድዕድግ ዘሎ ኸኣ ጃና እዩ። ዶክተር ከኣ ኣብታ ጎኖም እዩ ዘሎ። "እወ፣ ኣሎ ድንሽ" ኢልዎ። "ሊትሮ ድንሽ በል ሃበኒ" ኢልዎ። ሕጂ እቲ ብውሽጢ ነበረ ሰሓቕ ሞይቱ፣ ስሒቑ ገለ፣ "ስቕ ኢለ እየ ድንሽ ኣሎ ኢለካ እምበር የለን" ኢሉ ሰጒግዎ። ሽዑ እቲ ዶክተር ከይዱ ነቲ ብደገ ነበረ እንታይ ኢልዎ? "ኦኬ፣ ንስኻ ኣይሓሸካን ዘሎ፣ ክጸንሕ ኢኻ ኣብዚ ሕክምና፣ ምኽንያቱ ድንሽ ሊትሮ ሃበኒ ኣይበሃልን እዩ፣ ኪሎ ሃበኒ፣ 2 ኪሎ ሃበኒ እዩ ዝበሃል። ስለዚ ኣይሓሸካን ክጸንሕ ኢኻ" ኢልዎ። ናብቲ ሓደ ከይዱ እንታይ ኢልዎ? "ባ፣ ከመይ ጌርካ ደኣ ፈሊጥካያ ደኣ ሊትሮ ድንሽ ከም ደይበሃል? ከመይ ኢልካ ስሒቕካያ?" ገለ ተብሎ፣ እንታይ ኢልዎ? "መትሓዚ ጥርሙዝ ደየምጸስ ሊትሮ ድንሽ ይብለኒ?" ኢልዎ። "ክልኣ ክልቴኹም ጽንሑ" ኢሉ መሊስዎም እብለኩም። ቅድሚ ሕጂ እኮ 300 እውደቀ። ዝክሮ ዶ? ዝክሮ ዶ? ኣይዝክሮን ኢኻ 300 ኣነ ከም ዝሃብኩኻ? እሞ ሰሊ ክህበካ ከለኹስ እንዳ ሰኣላይ ከይደ ምሳኻ ተሳኢለ ክህበካ ነይርኒ። ሰላም፣ ናትካ ጉዳይ። ደሓን ግደፎ እሞ ናይ ካልእ ጽንሓልና። ሕጂ ትወስዶ ዲኻ እዚ ዋላ እንታይ ኢኻ? ወይ ወስዶ እየ። እሞ ክፈል። ማሕራይ ጉደለለይ። ክጎድለልካ? እወ። ዕዳጋ በጊዕ ዲኻ ዘላ? ዋላ ዕዳጋ ብዕራይ ኢኻ ዘላ? ዳንኤል የለን፣ ኣነ እኮ ንዳንኤል ደልየ መጽአ ነይረ። ሃንደበት እየ ንዓኻ ኣብዚ ረኺበካ። ዳንኤል የለን። እሞ ሕራይ ወይ ኣለቅሕኒ ወይ ጉደለለይ። ሓዲኡ ደስ ዝበለካ ግበር። ሃባ፣ ሃባ፣ ሃባ ጠለልካ። ኣለቂሕካ እንዲኻ ጎዲልካለይ ኢኻ። ነይ ከተምጽኦ ኢኻ። 45 ገዲፈልካ ኣለኹ። ኣብ ካልእ መዓልቲ ከተምጽኦ ኢኻ። መጠቕለሊ የለን። ዋላ በቲ ጃኬትካ ከዊልካ ኪድ። መጠቕለሊ ወዲና፣ እንካ በቲ ጃኬትካ ከዊልካ ኪድ። ሃበ እሞ እታ 50 ቅርሺ። እሞ ወይ ኩሉ ካልእ መዓልቲ ከምጸልካ ዶ? ናይ እንታይ? ንዓ ከመይ ደፋር እዩ? ድፍረት ናይ ገደፍካዮ እንዲኻ። ገደበ። ኣረ፣ ኪድ። ኣስቶምጮ። ጽባሕ ምጻእ። ነሲረካ ገድፎ። ከሕድገካ እየ ሕጂ። ኣታ ማኩ፣ ክንደይ ግዜ ደው ኢለልካ እኮ ኣየልዓልካን። ፈሪሐካ እምበር ናፊቐካ። እዋ፣ ናይ ብሓቂ ድኻ ትዛረብ ዘለኻ? በል፣ ቦታ ስራሕ እዩ እዚ። ኢልካ ኣለኹ፣ ውጻእ። ናይ ብሓቂ እኮ። ናይ ብሓቂ ኸኣ? ኣረ፣ ሰሚዐካ ኣለኹ። ክትወጽእ ትኽእል? ኣራይ፣ ግን ክድውለልካ ከለኹ ተቐበለኒ። ተቐበለካ? ኣረ፣ ተቐበለካ እየ። ቻው። ዋታ ንዓባ ኺድ። የቐንየለይ። ኣረ። ስራሕ መዓስ ጀሚርካ? እዋ። ብዛዕባ ስራሕ፣ ብዛዕባ ቴሌፎን ኣይምልከተካን እዩ። ሕጂ እዚ ቦታ ስራሕ እዩ። ኪድ ውጻእ እብለካ ኣለኹ። ዳንኤል ተደሊኻ ኢኻ ካልእ መዓልቲ መጺኻ ርኸቦ። ኣራይ፣ ከይደ፣ ቻው በል። ሃላይ፣ ናይ መን ትርንሽዋ ዝኾነ ሰብ እዩ ወደይ? ብገለ ኣጋጢሙ ንርእዮ ዘይፈልጥ ሰብ። ባህላዊ መስተ ትሰትዩ ኣሕዋት እያ። ኣነ ከም ዮርዳኖስ ዘለኒ ሓሳብ ወይ ድማ ብዛዕባ እዚ ክዛረብ ድሕሪ ኮይነ፣ ሰትየ ኣይፈልጥን እየ፣ ክሰቲ እውን መደብ የብለይን። ከምዚ በሊዕካዮ ዘይትፈልጥ ምግቢ ምሽ ኣይፈትዎን እየ ትብል ስነ ኣእምሮኣዊ፣ ንዓይ መስተ ከዓ ከምኡ እዩ። ግን ከተረድኡኒ እንድሕር ክኢልኩም ክርዳእኩም ክፍትን እየ። ብዛዕባ ናይ መስተ ዝኾነ ነገር ክዛረብ ድሕሪ ፈቲነ፣ ንኣብነት ገለ ሰባት ብዙሕ ስለ ዘይትፈልጥዮ ኢኺ፣ ብዙሕ ኣፍልጦ ስለ ደይብልኪ እኮ ክትርድእና ዘይትኽእሊ ገለ ድብል ዘረባ እዩ ድመጻኒ። ከምኡ ዘይኮነ ግን ከም ትዕዝብተይ፣ ብፍላይ ኣብዚ ናይ ሕጂ ግዜ ኣብ ላይፍ ንሪኦ ሰባት ጥዑያት፣ ኖርማል ከይሰተዩ ጥዑያት ዝጸንሑ፣ ምስ ሰተዩ ዝሩብን ዘይዝሩብን ክዛረቡ ትርኢ። እዚ ቪድዮ ምስ ረኣይዎ ይጠዓሱ ምዃኖም ይርድኣኒ እዩ። እዚ ኣይትስተዩ ገለ ኣይኮንኩን ድብል ዘለኹ። ሕጂ ኖርማል ዓቕሚ ነብሶም ዝሰትዩ ኣለዉ፣ ልዕሊ ዓቕን ሰትዮም ከኣ ክጭነቑ ከለዉ ድዮም ወይ ድማ እዚ ሕማቕ ክስምዖም ከሎ ኣብ ዘይሓሰብዎ ነገር ዝኣትዉ ኣለዉ። ንስዮም እንድሕር ደኣ ክዛረብ ኮይነ፣ ወላ ኣብ ዓዲ እንድሕር ርኢና ዝያዳ ደቂ ተባዕትዮ እዮም ዝሰትዩ ካብ ደቂ ኣንስትዮ ማለት እዩ። ብዙሕ ልሙድ ኣይኮነን ክትሰቲ ሓንቲ ጓል። ኣይተስተያ ገለ ኣይኮንኩን ድብል ዘለኹ፣ ሰብ ከም ድላዩ ክነብር ኣለዎ፣ ከም ደስ ዝበሎ ክገብር ኣለዎ። ግን እንተ ደኣ ሰቲና ብዙሕ ነገር ንዛረብ ኮይና ወይ ድማ ኣንፈትና ዝቐይረና እንድሕር ኮይኑስ እንታይ እዩ ጥቕሙ እሞ? ንሓደ ብቐረባ ዝፈልጦ ኣብ መስተ ዝርከብ ሰብ ወልፊ ኮይንዎ ንኽገድፎ ከኣ ዝቃለስ ዘሎ፣ ሓደ ወርሒ ክልተ ወርሒ ገድፎ ምሽ መሊሱ ከኣ ይምለሶ። ስለምንታይ ኢኻ እሞ ዘይትገድፎ? እንድሕር ደኣ ዘጣዕሰካ ኮይኑሲ ከምዚ ብትኽ ኣቢልካ ዘይትገድፎ ገለ ብሎ ምሽ ናይ መስተ ነገር ስለ ዘይትፈልጢ እኮ ኢኺ ዝብል መልሲ እዩ ካብኡ ዝመጻኒ። ወላ ኣፍልጦ ደኣ ኣይሃልወኒ እምበር ድሕር ሰብ ኣረዲእኒ ግን ክርዳእ እኽእል እየ ኢለ እየ ድሓስብ። ወልፊ ግን ኣብ ዝኾነ ኣብ መስተ ይኹን ኣብ ዝኾነ ከቢድ ከም ዝኾነ እፈልጥ እየ። ቀረባ ዝፈልጦ ሰብሲ ናይ መስተ ውሉፍ ኮይኑ ዘሎ ሓደ ክልተ ወርሒ ሰለስተ ወርሒ ይገድፎ መሊሱ ይምለሶ። ምስቲኦም ተጋሩ ወይ ከዓ ምስቲኦም ኣብ ከባቢና ዘሎ ክዝረብ እንከሎ ከዓኒ ጸልቀልቀል ትብል። መን ኤርትራዊት ምስ ገበረኪ ክስኺ? እዋ። እዚኣ ጽንሕቲ ጋምሻሕ በላዒት ደቃ ሳይኮፓ ማለት እዩ። ኣነ ናይ ኤርትራዊትን ጓል ፈረቓን ጓል መብራህቱ ወዲ ዓይቡ ኺዲ ሕተትለይ። እስኺ ግን ኤርትራዊት ኣይኮንክን። በዲኺ ትግራወይቲ ኺ። በዲኺ ትግራወይቲ ኣቦኺ ስጋብ ዝቁሩብ ግዜ ኣየፍለጠትክን ነይራ። የሴፍ ይዕቢኪ እምበር ኣቦኺ ኣይኮነን። At the end of the day ግን ኣቦኺ ኦሮሞ ኮይኑ ጸኒሑ። ተረዲእኪ ዶ? በላዒት ደቃ ኣቲ ወሊደ መኻን፣ ወሊደ መኻን ጣል መነዲኺ ክትዛረቢ፣ ልዕሊ መነዲኺ ኤርትራዊት ክትኮኒ። እስኺ እኮ ትማል ትማሊ ነቲ ሰራዊት ኤርትራ ደሓዝኩሞ ቅሱን ቅተልዎ፣ ሕረድዎ፣ ሰራዊት ኤርትራ ክወጽእ የብሉን፣ ክጭፍጨፍ ኣለዎ ትብሊ ነበርኪ። ዋላ እንታይ ማሪኸኪ? ኣብቲ ኣነ ዘለኽዎ ክትመጺ ትደሊ ምሽ? ክትመጺ ትደሊ ሽዑ እንታይ ትኾኒ መሲልኪ? በቲኣ ናይ ስጋ ናይ ኣቦ ንመናሃቦ፣ በቲኣ ናይ ኦሮማውነት ኣብዛ ጽምዶ ብድፍረት ተኾንኪ ደኣ ተረቂሕኪ እንዲኺ ሽምኪ ደኣ። ወላ ህዝቢ ዑዕ ኢሉ ትፈኣኽሲ ኣብዚኣ ናይ ጽምዶ እኮ ተረቂሕኪ እኮ ኢኺ ሚስተር ሳይኮፓት በላዒት ደቃ ወሊዳ መኻን ማለት እዩ። ካብቲ ዘለኽዮ ጴንጠ ኣውፂኤ ሸለል ክብለኪ ከለኹ፣ ሸለል ክብለኪ ከለኹ ንእሽተይ እስከ ደሓር በቲ ስለ ዝዓበየት ደሓር ከኣ ደቃ በሊዓ፣ ብዙሕ ሽግር ኣጋጢምዋ ዳውን ኮይና ሶሻል ሚድያ ንዓኺ እሱ እዩ ገዲፍኪ፣ እስኺ ኮንኪ ገዲፍክዮ። ተረዲእኪ ዶ? ሶሻል ሚድያ ዑዕ ኢሉ ተፊእኪ። ንሶሻል ሚድያ ንተጋሩ ክትብሊ ደቅኺ ኣብሊዕኺ። ስለዚ ደቃ ደብልዐት ብኢደ ዋኒና ኣብ ሶሻል ሚድያ ገተርተር ክትብል ደቃ ደብልዐት ወሊደ መኻን ትበሃሊ እስኺ። ስለዚ እስኺ ወሊደ መኻን እስኺ ብዛዕባ ኤርትራ መሰል የብልክን። በዴኺ ትግራወይቲ ቦቦኺ ኸኣ ኦሮማዊት ኢኺ። እንታይ ትብጽሓኪ እታ ሃገር ንዓኺ? ኣየገልገልክላ ኣበልክላ ኣቲ ወሊደ መኻን። ወሊደ መኻን። ደሓር ከኣ ወዲ ትመስል ገለ ኢልካ፣ ዋ፣ ክነቑጥቐኪ ተደሊኽኒ ደኣ፣ ኣየ፣ ብሂክየት ነብሰይ፣ ብሂክየት ነብሰይ። ብሂክየ ኣወናወነካ፣ ኣወናወነካ። የለውን ድዮም እቶም ድራግ እንዳሰሓቡ ዝስጥጡኹ ነበሩ ጸዓዱ፣ ሓንሳብ ርግኦ እንዳብልዑ፣ እንዳበሉ ደምጽኹ ነበሩ። የለውን ድዮም? ከምኡ ወላ ስኢንኪ? ኣቲ ሰበኽ ሳግም ናይ ኤውሮጳ፣ ሰበኽ ሳግም ናይ ኤውሮጳ ገዛ የብልኪ፣ ደቅኺ ተመንዚዕኪ፣ ንሚድያ ክትብሊ፣ እስኺ እኮ ኣቲ ድርባይ፣ ንሚድያ ክትብሊ ወሊደ መኻን ዝኾንኪ፣ ሓንቲ ወሊደ መኻን፣ ገዛ የብልኪ ኣብ ኤውሮጳ፣ ሰበኽ ሳግም ናይ ኤውሮጳ፣ ሎሚ ቀጠልያ መጋረጃ፣ ጽባሕ ቀይሕ መጋረጃ፣ ድሕሪ ጽባሕ ሰማያዊ መጋረጃ ክተርኢ ሩሕና ደምለቕኩናሲ፣ እስኽስ ብዛዕባ መን ኢኺ ክትዛረቢ? እቲ ኦሮሞ ዋሒድ? ኦሮሞ ዋሒድ፣ ኦሮሞ ዋሒድ ሳይኮፓ። እስኺ ወሊደ መኻን ኢኺ ትበሃሊ። ሕጂ ሓንቲ ወሊደ መኻን ምሳይ ምስ ሞኒካይት ክትዛረቢ፣ ኣይ፣ ሶሻል ሚድያ ንዓኺ ገዲፋትኪ። ሓንሳብ ጴንጠ ትኾኒ፣ ሓንሳብ ገለ ትኾኒ፣ ሓንሳብ ተዋዕ ዒላ ተፊኣትኪ። ስለዚ ትሕቲ ሃመማ እንዳነበርክስ ምሳይ ክትዛረቢ፣ ትሕቲ ሃመማ እኮ ትነብሪ። ደሓር፣ ክንደይ ኣሎ? 2100 ንርኢ ከለዉ ሕጂ ኣብቲ ገዛኺ ነዚኣ ትርእይዋ 2100 ሃመማ። ንዓይ ዝርእየኒ ሰብ ክቡርን ፍቑርን ክቡር። መናእሰይ ግደፉ እንዶ ትጸግቡ ኣለኹም። ናብ ልብኹም እንዶ ተመለሱ። ግደፉ፣ ግደፉ። ግደፉ እንዶ በስመ ኣብ በሉ። በስመ ኣብ ኢልኩም እንዶ እኽሊ ብልዑ። ሕደጉ እንዶ ቅድም ከምኡ እኮ ነበርና። በስመ ኣብ ኢልና ኢና እንጀራ ንበልዖ ነርና። ደቂ ቀዳሞት። ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ። ሕማቕ እየ ዝሰምዕ ዘለኹ። ሓደ ቃል እንዶ ንኹን፣ ኣታ ግደፉ እንዶ ብኻራ ኣይንቃተል። ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይንና ሓወይ ሓወይ ንበሃል። ሕደጉ እንዶ እታ በስመ ኣብ ንበል። ኣብ ውዕለትና ደይንውዕል፣ ሸቂልና ደይንብዕል። እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ። ግደፉ ብፋስ ኣይትፋለጡ። ብዱላ ኣይትዋቕዑ። ገንዘብ ክተሕድጉ ኣይትቃተሉ። ኣኸለ። እንታይ ክዛረብ ካብዚ ሓሊፈ? እንታይ ክንዛረብ ካብኡ ሓሊፈ? ኣታ ሕደጉ እንዶ ከምኡ ደና ነርና ኣታ። እሺ ተኸታተልተይ፣ ናይ ሎማዓንቲ መደባትና እዚኤን ይመስላ ነይረን። ዝኾነ ይኹን ዓይነት ኮመንት ሃሊኩም ኮመንት ግበሩ፣ ካብ ጽልኢ ወጻኢ፣ ከምኡ እውን ላይክ ምግባርኩም ኣይትረስዑ ደቂ ዓበይቲ።